سلام كبراتن تخاتلتي تسفانات يوب كم يتغنيون حج زبلنا حدا صحف حزنا غريبنا لنا عرستنا يز صحف مخرن كله زبل كوينو استفل عليه حسابات كترغبوا له كم تقولوا بمقماتنا نباخم نقربوا زلنا نز صحف زكافلنا سبات كم زقلصو نز صحف من باب مالت 100 مصحفت من باب مالتيو نمستنتان نبس علال نمغبار نعلتاو فصاميتات دحساس نمكيادن مفتح نممصان وزته كتقم يخل يخون بمبال نكافلكم علينا نسخاتكم وننا بستفلالي وغنات كتكافلو نا يوتيوب الجوريزم دمانا بزحات تخاتلتي كم زكافل غيرو نخغربو لايك تقبرو نمحتنكم عدالوتنا غربتن تسفانات يوب محبراوي بوليتيكاوي سنلبوناوي تعناوي طباباوي هاغراون كبابياون وزته زعباتات نواخوم ناب تخاتلتنا نمغرب ابرتينا كنسرحينا مكتتالكم من هنا صدقافكم من ان طلبنا ناب نايلو متحزتونا كنسغاغركم سناي مكتتال مخرنو كله ابناي قبزنا غيزيخا كل ነገር تخكل يو ካብ ዝብል መምርሒ ክትወፅን ክትሕየብን ከም ዘድልየካ ይትረስዕ ንስኸውን ከመው ንኹሉ ከይራኣኹ ኣይ ኣምንኒ እውን ኣይትበል ሰሚዕካ ምእማንን ካብ ዝወደቑ ሰባት መምሃርን ብልሕ ምዃኑ ኣይትረስዕ ናይ 80 ዓመት ፍልጠት ንምዕዳግ ናይ ግድን 80 ዓመት ክትነብር ኣለካ ማለት ኣይኮነን 80 ዓመት ንዝነበሩ ሰባት ብትሕትና ምሕታት ይግባእካ ጉይ ካብ ሙዓል ክሳድ እንተሓስካ እንታይ ይብለካ እዚ ማለት ግን ክትከዶን ዝግባእካ መንገዲ ቆራሪጽካን ብዘይ ተገዳስነትን ክትጓዓዝ ኣለካ ማለት ኣይኮነን ምኽርን ተሰማዕካ ብነፃ ኢኻ ትምሃር ምኽሪ ኣይሰምዕኒ እንተ በልካ ግን ከቢድ ዋጋ ከፊልካ ከም እትምሃር ፍለጥ ብዋጋ ምምሃር ድማ ኣድካምን መሪርን ምዃኑ ከም ምኽሪ ተቐበሎ ስለዚ በሊሕ እንተኾንካ ሰብ ካብ ዝበፅሖ ብድሆን ዝኸዶ ኣህላኽ መንገድን ተምሃር ዓሻን ተኾንካ ግን ኣብ ነብስኻ ምስ በፅሐ ግድን ክትምሃር ኢኻ ንዓኻ ዝተረዳእካ ዘበለ ጠቓሚ ነገር ንሰባት ኣርኢ ንዘይተረዳእካ ኸ ኣጻሪ ንዓኻ ጽቡቕ ገይሩ ዘይተረዳእካ ነገር ግን ንሰባይ ትምሃሮ ንዘይጠዓምካዮ ነገር ንሰባይ ትጋብዝ ኩሉ ዝሰማዕካዮ ድማ ኣይትእመን ኩሉ ዝረኣኻዮ ሃቡኒ ኩሉ ዝተዛረብካዮ ድማ ይፈጸም ኣይትበል ዝሃብካዮ ነገር ርስዓዮ ዳ እምበር ኣይተውርየሉ ወይ ኣይትንገር ፍጻሜኡ ከይረኣኻ ምስጋና ይተብዝሕ መዓልቲ ተወዲኡ ከይመሰየን ከሎ ሎም መዓልቲ ጽቡቕ እዩ ነይሩ ኢልካ ኣይትደምድም ዓይንኻ ናይ ቅድሚኡ እንተረኣየ ልብኻ ናይ ድሕሪኡ ይሕሰብ ናብ ጽባሕ ንኽትበጽሕ ናይ ትማሊ ትረስዕ ናበይ ከም ትኸይድ ከይፈለጥካ ንዝመጻኻያ መንገዲ ኣይትዘንግዕ ናይ ኣቦታትካ ጽቡቕ ስራሕ ኣብነትካ ይኹን ካብ ዝሓለፍዎ ጽቡቕ ስራሕ ተምሃር ዳ እምበር ወዳስን ወቓስን ጥራይ ኣይትኹን ካልኦት ክኾንዎ ንዘለዎም ነገራት ክትፈልጥ ከለኻ ንስኻ ክትኮኖ ዝግባእካ ከይጠፍኣካ ትጠንቀቕ ድሓር ከኣ ንስኻ ኣብ ቅድሚ ታሪኽ ቆየምካ ምህላውካ ፍለጥና ኣይትዘንግዕን ክፍኣት ኣይሞቕካ ጽቡቕ ነገር ከኣ ኣይዝሓልካ ክፉእ ንምግባር ዓቕሚ እንተሃልዩካ ጽቡቕ ንምግባር እውን ዓቕሚ ከም ዘለካ ዘክር ተግባርካ ውፅኢት ምርጫኻ እሞ እንታይ ከም እትመርፅን ውፅኢቱ እንታይ ከም ዝኸውንን ሕሰበሉ ገንዘብ ዝምልሶ ብገንዘብ ንዝምለስ ሕቶ ጥራይ እሞ ኩሉ ነገር ብገንዘብ ክረኽቦ የልካ ይትሕሰብ ገንዘብ ናብ ዘለዎ ይትጉየ ምጽዋትካን ተግባርካን ብመጠን ዓቕምኻ ደኣ ይኹን እምበር ካብ ዓቕምኻ ኣይተንእስ ድኻ እንተኾንካ ኸኣ ተለቂሕኻ ኣይትሃብ ኣዝዩ እንተዘይጸጊሙካ ኣይትለቃሕ ናትካ ብጽሒት ዕዮ እንተወዲእካ ዘይተወድአ ናይ ካልኦት ብጽሒት ወድእ ኣሎም ንሃብታም ኣይትስሓቕ ጉልበት ድኻውን ኣይሕለፍካ ሰብ ብዘይ ሰብ ኣይኮነን እሞ ሰብ ኣይትጽላእ ኣብ ጊዜ ምውራድ ከድልየካ እሞ ንዝደየብካሉ መሳልል ወይ ኣስካላ ኣይትደርቢ ንዝረኣኻያ ጓል ኣንስተይቲ ናይ ምፍታው ጠባይ ከይገደፍካ ሓዳር ኣይትግበር እንተዘይዓዲሞሞኻ ምኽሪ ትሕተት ኣብ ዘይጸውዖኻ ሰፈር ኣቤት ኣይትበል እንተዘይሸይሞሞኻ መራሒ ትኹን ጉድለት ኣብ ዘይብሉ ቦታ ጊዜኻ ኣይተባኽን ናይ ሰብ ጽግዕተኛ ብምዃን ክስሕቑልካን ከለዉ እትስሕቕ ክቑጥዑኻን ከለዉ ኸኣ እትበክ ሰብ ኣይትኹን ነገርካ ብልክዕ ቃልካ ብጣዕሚ ዕዮኻ ድማ ብህድኣት ፈጽሞ ዕውር ከይብሉኻ ዘይተረኣየካ ርኤ ይትበል ጨካን ከይብሉኻ ንዘይሰማዕካዮ ኣውያ ትሰማዕ ኣለኹ ይትበል ኣይርድኦኒ ከይብሉኻ ዘይተረዳእካ ነገር ከም ዝተረዳእካ ጌርካ ይትሕለፍ ሓንቲ ሰናይ ፍልጠት ከይጨበጥካ ንዝውዓልካዮ መዓልቲ ከም ዝነበርካሉ ይትቑፀሮ ስለዚ መጽሓፍቲ ኣንብብ ንሊቃውንት ትሕተት ንኹሉ ኸይንዓካ ድማ ስማዕ ስልጣን እንተ ተዋሂብካ መራሒ ዳ እምበር ሓለቓ ኣይትኹን ብቕድሚት መሪሕካ ኣኸትል ዳ እምበር ብድሕሪት ኮንካ ኣይትቐድም ብዕላማ ንበር ዕንቅፋት ዘጽንዓካ ዳ እምበር ንተግባርካ ዘግድፈካ ይኹን ብዘይ ፍልጠት ብምጓዓዝካ ብዙሕ ትምህርቲ ከየምልጠካ ተጠንቀቕ ኣብ ጊዜ መከራ ፈተውትኻ ይትረስዕ ናይ ሎሚ ሰብ ጥራሕ ኣይትኹን ክሳድ ዜርካ ንምርኣዩ ተፈጢሩ እሞ ናይ ትማልውን ዘክር
ዓለም ፍትሓዊት ኣይኮነትን እሞ ልዕል ትሕት ክትብል እንከለኻ ይትሰንብድ ፀሓይ ዝናብ ተኸቲላ እያ ትበርቕ ድሕሪ ሓዘን ከዓ ዓበ ምፅንና ኣሎ ድሕሪ ለይቲ መዓልቲ ደኣ እምበር ለይቲ ኣይምፅእን እዩ ድሕሪ ሓዘን ከዓ ሓጎስ ኣሎ እሞ በርትዕ ከይንቀፍ ኢልካ ይትፍራሕ ነቐፌተኻ ግና ጽርዮ ስለ ሓሶት ዘይኮነ ስለ ሓቂ ተገፋዕ ንኻልኦት ኣፍቅር ፍቕሪ መሃብ እምበር ልቓሕ ኣይኮነን እሞ ኣይፈተውንን ኢልካ ብናይ ለቃሕቲ ዓንቀጽ ኣይትካሰስ ዝተረዳእካ ግበር ኣብዚ ዓለም እዚኣ ሰብ ክፈትወካን ክጸልኣካን ከሎ ብዘይፍላጥ እዩ ብዙሓት እንተፈትዮምኻ ይፈትወካ ብዙሓት እንተጸሊኦምኻ ከዓ ይጸልኣካ ኩሉ ግዜ ኣብ ልዕሊኻ ንዘለዉ ሰባት ጥራይ ኣይትመልከት ትሕቲኻ ንዘለዉ እውን ተመልከት ድምፂ ንዘይብሎም ድምፂ ኹኖም ንዝተጠቕዑ ተማጎተሎም ንሓቂ ሓቂ ብምባልካ እትኸስሮ ነገር እንተሃልዩ ናይ ሓሶት ፈታዊ ክኾነካ ዝኽእል ሰብ ጥራይ እዩ ንሓቂ ሓቂ ብምባልካ እትኸስቦ ግን ሓቀኛ ፈታዊ ኢኻ እዩ ደገፍቲ ተኸተልቲ ይኮኑን ሰባት ስለ ዝደገፉኻ ጥራይ እዚ ሒዘዮ ዘለኹ ሓቂ እዩ ኢልካ መኛኻ ይትኹን ምናልባት ሎሚ ዝድግፉኻ ጽባሕ ክርስዑኻ ይኾኑ እንተበኺዮምልካ እውን ቃልካ ማሪኽዎም ዘይኮነ ዝሞተ ዘመዶም ተዘኪርዎም እውን ክኸውን ይኽእል እሞ በኺዮም ኢልካ ኣዘራርባኻ ዶብ ኣይተስእኖ ንሓቂ ብብዝሒ ደገፍቲ ከይትመዝና ተጠንቀቕ ናይ ሰባት ናይ ዘይምፍላጥ ኩነት ተረዳእን ሓገዝካ በርክትን ፍልጠትካ ኣብ ልዕሊ ዘይፈልጡ ሰባት ንኽትኰርዕን ንኽትፈርድና ይግበርካ ብፍልጠቱ ዝኰርዕ ወይ ዝዕበ ሰብ ምድቡ ምስ ዘይፈልጡ ሰባት እሞ ፍልጠት ዕዳ ከይኮነካን ዘይፈልጡ ሰባት ሓግዞም ክቡራትን ክቡራንን ሕጂ ዝበልናዮ ትሕዝቶ ኣብዚ ዛዚምና ኣለና ስለ ዝተኸታተልኩምና እዚና ነመስግን ብኻልእ ትሕዝቶ ክሳብ ንራኸብ ሰላም ጥዕናን ዓወትን ኣይፈለኹምን እናበልና ንፍለየኩም ሰላምኩም ይብዛሕ